መዝሙረይ እንተዘይትኾነኒ፣ የማነይትኻ እንተዘይትረድኣኒ፣ ኩሉ ዝኸውን ስም እንተዘይወሃበኒ፣ ዛጊት ምጠፋእኩ መን ምዘከረኒ። ኣርእስቲ ናይ ሎም መዓልቲ ድማ ጸጋ ኣምላኽን ኣገልግሎትን ብዝብል እዩ። ጸጋ ኣምላኽን ኣገልግሎትን። ካብዚ ተማሂርና ብኸመይ ክነገልግል ከም ንኽእል፣ ጻውዒትና ድማ እንታይ ከም ምዃኑ፣ ቤተ ክርስቲያን እንታይ ከም ምዃና፣ ኣገልግሎት እንታይ ከም ምዃኑ ፈሊጥና ብፍልጠት ንእግዚኣብሔር ክነገልግሎ ኢና። ኣሜን። ኣብ ኤፌሶን 4 ካብ 11 ክሳብ 13 ብስም ጎይታና ኢየሱስ ክርስቶስ ከንብቦ እየ። ከምዚ ድማ ይብል፣ ኤፌሶን 4 ካብ 11 ክሳብ 13። ስም የሱስ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንታን ክኾኑ ኢሉ፣ ንሱ ገሊኦም ሃዋርያ፣ ገሊኦም ነቢያት፣ ገሊኦም ወንጌላውያን፣ ገሊኦም ጓሶትን መማህራንን ክኾኑ ሃበ። ኣሜን። ንጸሊ። ቅዱስን ህያውን እግዚኣብሔር ኣቦ ነመስግነካ ኣለና። ቃሉ ልኢኹ ፈወሶም ተባሂሉ እዩ። እዚ ቃል እዚ ድማ ንፈውስን ንጥዕናን ይኹነልና እግዚኣብሔር። እዚ ቃል እዚ ዝረአ እግዚኣብሔር ኣቦ ይብቆል ብጌታ ብኢየሱስ ክርስቶስ። ንዓይኒ ባርያኻ ድማ እግዚኣብሔር ኣቦ ከምዚ ይብል ኣሎ እግዚኣብሔር ክብል ክኽእል እግዚኣብሔር ጸጋ ክትመልኣኒ ጽሊ። ብስም የሱስ። ኣሜን። ራእይ ቅዱሳን፣ እዚ ፋይቭ ፎልድ ሚኒስትሪ ዝበሃል ሓሙሽተ ናይ ኣገልግሎት ጽፍሒ ተባሂሉ ዝጽዋዕ፣ ሓሙሽተ ናይ ኣገልግሎት ጽፍሒ ኣገልግሎት ቤተ ክርስቲያን ክርስቶስ ኢየሱስ ብደሙ ዝዓደገ። ኣብ ግብረ ሃዋርያት ቃል እግዚኣብሔር ኣብ 28 ምዕራፍ ኣሎ፣ ነታ ብገዛእ ደሙ ዝዓደጋ ቤት ኣምላኽ ክትሕልዋ ተጋደሉ ይብል እዩ። እግዚኣብሔር ይመስገን፣ ብደሙ ከም ዝሃነጻ፣ ቤተይ ድማ ቤት ጸሎት ትበሃል ኢሉ። ኣነ ቤተይ ኣብዛ ከውሒ እዚኣ ክስርታ እየ እሞ፣ ደጌታት ሲኦል ድማ ኣይክሕይልዎን እዮም። ስለዚ ቤተ ክርስቲያን ቅዱሳን መንደቕ ጥራይ ኣይኮነትን፣ መራኸቢ ሰባት ኣይኮነትን፣ መዕለሊት ኣይኮነትን። ቤተ ክርስቲያን ቤት ፈውሲ እያ። ቤተ ክርስቲያን ቤት ሓይሊ እያ። ቤተ ክርስቲያን ቤት ጥዕና እያ። ቤተ ክርስቲያን ትምህርትን ተኣምራትን ዝረኣየላ ቦታ እያ። ቤተ ክርስቲያን ናይ ፍቕሪ መምህር እያ። ቤተ ክርስቲያን ናይ ሕብረት መምህር እያ። ቤተ ክርስቲያን ቤት ምሕረት እያ። ኣሜን። ስለዚ ኩላትና ኢሉ ሕጂ እቶም ኣገልግሎት ዝመጹ ቅዱሳን እግዚኣብሔር ተዘይጸዊዕዎም ከገልግሉ ኣይክእሉን እዮም። እዚኣ ሓዝዋ ኢኹም። ኣገልግሎት ካብ እግዚኣብሔር እዩ። ስለዚ እዚ እንታይ ተባሂሉ ይጽዋዕ ድማ? ጸጋ ተባሂሉ ይጽዋዕ። ስለዚ እግዚኣብሔር ጌታ ሰራዊት ብወዱ ብጌታ ብኢየሱስ ክርስቶስ ስም ኣባና ጸጋ ኣንበረ። ክብሪ ንኣምላኽ ይኹን። ኣሜን። እዚ ጸጋ እዚ ድማ እንታይ ማለት እዩ? መጀመርያ ካብኡ ክጅምር፣ ጸጋ ማለት ነጻ ማለት እዩ። ነጻ ዝወሃብ ውህበት ኣምላኽ ማለት እዩ። ኣይ ብጻዕርኻን፣ ኣይ ብሓይልኻን፣ ኣይ ብኽእለትካን፣ ኣይ ብትውልድኻን፣ ኣይ ብፍልጠትካን። ማንም ሰብ ጸጋ ተዋሂቡ ከገልግል ይኽእል እዩ። ጸሊም ኣይኮነ፣ ቀይሕ ኣይኮነ፣ ማንም ዝኾነ ይኹን እግዚኣብሔር ዝሓረዮ ሰብ እንተ ደኣ ኮይኑ፣ እግዚኣብሔር ካብ ድኹዑ ከልዕል ይከኣል እዩ። ኣሜን ክሰምዕ። ስለዚ ጸጋ ውህበት እግዚኣብሔር እዩ። ብጸጋ ኢኻ ተገልግል። ምኽንያቱ ክትድሕን ከለኻ ብምንታይ ኢኻ ትድሕን? ብጸጋ ኢኻ ድሒንካ። ክብሪ ንኣምላኽ ይኹን። ስለዚ ጸጋ ዝተዋህበ ዝተዋህቦ ድማ ንኣገልግሎት እዩ። እግዚኣብሔር ይባረኽ። ኣሜን። ሃዋርያት ብጸጋ ንኣገልግሎት ተሓርዩ። ክብሪ ንኣምላኽ ይኹን። ኣብዚ ርእዩ ሕጂ ቅዱሳን እቲ ቃል ጽቡቕ ጌርና ምእንታን ክርዳእና ንትምህርትና ክኸውን እሞ መሰረት ክንሕዝ ምእንታን ኩላትና ኢሉ ክጅምር ከሎ ሃዋርያ ጳውሎስ ንሰብ ኤፌሶን ኣብ ኣገልግሎት ክኣትዉ ኩላትና ናብ ሕብረት እምነት። ስለዚ እታ ናይ መጀመርያ እንታይ ኢሉ ኣሎ? ሕብረት እምነት ክህልወና። ቤተ ክርስቲያን ብሕብረት እምነት እያ ትሰርሕ። ክብሪ ንእግዚኣብሔር ይኹን። ሕብረት እምነት፣ ኣነ ሓንቲ እምነት ክህልወና፣ ኣብቲ ሕብረት ከምጽኣና። ኣብ ሕብረት እዩ ዘሎ መንፈስ ቅዱስ፣ ኣብ ሕብረት እዩ ዘሎ ጎይታ ኢየሱስ፣ ኣብ ሕብረት እዩ ዘሎ ኣቦ፣ ኣብ፣ ወልድ፣ መንፈስ ቅዱስ። ሕብረት ከም ዘለዎ ሕብረት ቅዱሳን ከኣ ከምኦም ክንከውን እደልየና። ክብሪ ንኣምላኽ። ኣብ ሕብረት እምነት ኢሉ ሕጂ ናብ ፍልጠት ወዲ ኣምላኽ። ሕጂ ናብ መን መጺኡ ኢሉ? እቲ ኩሉ ተጠቓሊሉ ዘሎ ናብ መን እዩ? ክርስቶስ ኢየሱስ እዩ። ኣገልገልቲ ንክርስቶስ ኢየሱስ እቲ ኣገልግሎቱን እቲ ወንጌሉን ክፈልጥዎ ይግብኦም እዩ። እዚ ዝብለና ዘሎ ቃል እግዚኣብሔር ኣምላኽ። ስለዚ ሓደ ኣገልጋሊ ክኸውን እንተ ደኣ ኮይኑ ፍልጠት ወዲ ኣምላኽ ክህልዎ ኣለዎ። ፍልጠት ወዲ ኣምላኽ ክህልዎ ኣለዎ። ክርስቶስ መን እዩ? ኣይደንቲቲ ናይ ክርስቶስ። ኢየሱስ መን እዩ? ንዓይ የሱስ መድሃኒ እዩ። ንዓይ የሱስ ክብሪ እዩ። ንዓይ የሱስ ፍቕሪ እዩ። ንዓይ የሱስ ምሕረት እዩ። ንዓይ የሱስ ጸግዒ እዩ። ንዓይ የሱስ ዋልታ እዩ። ንዓይ የሱስ ብደሙ ዝሓጸበኒ እዩ። ንዓይ የሱስ ናይ ዘላለም ህይወት ዝሃበኒ እዩ። ስለዚ ንዓይ የሱስ ህይወተይ እዩ። ኣይደንቲቲ ኢየሱስ ክርስቶስ መን ከም ምዃኑ ክንፈልጦ ኣለና። ብፍልጠት ከመይ ገይሩ? ብፍቕሪ ኣቦ ገይሩ፣ ብመንፈስ ቅዱስ ኣባና መንፈሱ ኣፍሲሱ፣ ፍቕሪ ክርስቶስ ክህልወና ንወዱ ክንመስል ስለ ዝጸውዓና። ሰምዐ ተሎ ኣሜን። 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 ንየሱስ ንወዲ ኣምላኽ ክንመስል፣ ብፍልጠት ናብኡ ክንበጽሕ እሞ ናብ እኹል ሰብኣይ ክንከውን። እንታይ ማለት እዩ? ናብ እኹል ሰብኣይ ዝብጻሕ ከመይ እዩ እንተ ኢልና፣ ቆልዓ ከለኹ ከም ቆልዓ እየ ነበርኩ፣ ምስ ዓበኹ ግና ናይ ዓቢ ሓሳብ ክሓስብ ጀመርኩ። ቆልዓ ከለኹ ጸባ ሰቲ ነበርኩ፣ ምስ ዓበኹ ግና ኣዕጹም ክበልዕ ተማሃርኩ። ስለዚ ኣብ እኹል ሰብኣይ ዘብጽሓካ እንታይ እዩ? ፍልጠት ክርስቶስ እዩ። ክብሪ ንኣምላኽ ይኹን። ኧረ ኣሜን። ሃሌሉያ። ስለዚ ኣብ ክርስቶስ ምስ መጻኻ ምሕቃቕ ዝበሃል ነገር የለን። ሌዝነስ ወይ ስንፍና ዝበሃል ነገር የለን። ወይ ድማ ፍርሂ ዝበሃል ነገር የለን። ክርስቶስ ፈሊጥካዮ ኢኻ ዋልታኻ ከም ምዃኑ። ወይ ድማ ጽባሕ ንግሆ እንታይ ክኸውን እየ ምባል የለን። ምጭናቕ ዝበሃል ነገር የለን። ምኽንያቱ ንክርስቶስ ፈሊጥካዮ ስለ ዘለኻ ኣብ እኹል ሰብኣይ በጺሕካ ኣለኻ ማለት እዩ። ነገራት ኩነታት ተተቐያየረ፣ ሽዑ እንታይ ክትብል ክትጅምር ኢኻ? ኣነ ብመን ከም ዝኣመንኩ እፈልጥ እየ። ረፓካንተላማሼ፣ ካበይ ከም ዘውፅኣኒ፣ ካበይ ከም ዝፀውዓኒ፣ ናበይ ከም ዝኸይድ፣ ንሱ ህያው ምዃኑ፣ ኣብ ድኻመይ ከም ዘበርትዓኒ፣ ኣብ ጎነይ ኮይኑ ድማ ኣብ ውሽጠይ የሱስ ዝብል መንፈስ ስለ ዘሎ። My God። እግዚኣብሔር ይባረኽ ቅዱሳን። ስለዚ ናብ እኹል ሰብኣይ በጺሕካ ኣለኻ። ኩነታት ሽዑ ክመጽእ ከሎ ክትስሕቆ ኢኻ። ምኽንያቱ ኣብ ሰብነት በጺሕካ ኣለኻ። ክብሪ ንኣምላኽ ይኹን። ኣታ ጎቦ ንስኻ መን ኢኻ ክትብሎ ኢኻ። ኣብ ቅድመይ ሜዳ ክትከውን ኢኻ። ብመን ከም ዝኣመንኩ እፈልጥ እየ። ስለዚ ናብቲ ልክዕ ምልኣት ብጽሕና ክርስቶስ፣ ስለዚ ብጽሕና ክርስቶስ፣ ክርስቶስ ከመይ ገይሩ ከም ዘገልገለ፣ ክርስቶስ ከመይ ኢሉ ከም ዝመሃረና ኣብዛ መሬት እዚኣ፣ ንሃዋርያት ከም ዝመሃሮ፣ ምስ ሃዋርያት ከም ተመላለሰ እንተ ደኣ ፈሊጥካ፣ እቲ ኣብኦም ዝነበረ ግብሪ ሎሚ እውን ምሳኻ ከም ዘሎ ክትፈልጥ ኢኻ እሞ። ሃሌሉያ። ስለዚ ኢየሱስ ክርስቶስ ከምቲ ኣብ ዕብራውያን ተጻሒፉ ዘሎ 13 ምዕራፍ እንታይ ዝብል? ኢየሱስ ክርስቶስ ትማልን ሎምን ንዘለኣለም። እንታይ ማለት እዩ ትርጉሙ? ምስ ሃዋርያት ነይሩ ምሳና ኣሎ። ምስ ሃዋርያት ምዉታት የተስእ ነይሩ፣ ሕጂ ድማ ብኣና ምዉታት ከተስእ ይከኣሎ እዩ። ትማሊ ስልጣን ሂቦም ንሃዋርያት፣ ንሕና ድማ ብክርስቶስ ብክርስቶስ ኢየሱስ ስም ስልጣን ረኸብና። ኣሜን። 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 ስለዚ ክርስቶስ ኣይልወጥን እዩ። ናብ ክርስቶስ ብጽሕና ክሳብ እንበጽሕ ኢሉ ሕጂ፣ ናብቲ ላዕሊ ድማ ክሳብ ንበጽሕ፣ እቶም ቅዱሳኑ ክብል ከሎ ሕጂ፣ እቶም ንክርስቶስ ዝተጸውዑ፣ ናብ ክርስቶስ ዝተጸውዑ። ቅዱስ ዝኾነ ሰብ እስከ ኢዱ የርእየና ክብል። እስከ ቅዱስ ዝኾነ ሰብ ጥራይ፣ ቅዱስ ዝኾነ ሰብ ጥራይ፣ ቅዱስ ዝኾነ ሰብ ጥራይ ሓፍ የብል። ሽልማትካ እኮ እዩ። ሽልማትካ እኮ እዩ። ሽልማትና እኮ እዩ። ቅዱሳን ክብለካሲ ኣነ መን እየ? ቤተይ ከ መን እየ? እቶም ቅዱሳን ንሕና ስለ ዝኾንና፣ ሕጂ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ እዩ። ንምህናጽ ስጋ ክርስቶስ። ስለዚ ስጋ ክርስቶስ ቤተ ክርስቲያን እያ ቅዱሳን። ስለዚ እንታይ ኢሉ ጎይታና ኢየሱስ ክርስቶስ? ኣነ ርእሲ ንስኻትኩም ድማ ኣካላት ኢኹም። ስለዚ ነቲ ሓደ ነቲ ሓደ ክሃንጾ ምእንታን ኣብ ክርስቶስ ተሃነጽኩም ምእንታን ክትኮኑ። ሃሌሉያ! ኣሜን። ዋው! ሙሉኣት ምእንታን ክኾኑ፣ እስከ ሙሉኣት ክንከውን በሉ። ሙሉእ እንድሕር ኮንካ ዝግበር ዝብለካ የብልካን። ክብሪ ንኣምላኽ ይኹን። ምኽንያቱ ነቲ ነገር ቀዲምካ ኢኻ ትኸይድ። ክብሪ ንእግዚኣብሔር ይኹን። ድሕሪት ኣይትኸውንን ኢኻ፣ ኩሉ ግዜ እንታይ ኢኻ ትኸውን? ቅድሚት ኢኻ ትኸውን። ካብዚ ነገራት እዚ ተዓለ ዝብለካ ኣይትደልን ኢኻ፣ ምኽንያቱ ኣብቲ ነገራት እቲ የለኻን። ንስኻ ነቶም ኣብ ጸልማት ዘለዉ ብርሃን ኢኻ። ዋው! ኢየሱስ ይባረክ። ስለዚ ምልኣት ክህልወና ምእንታን፣ ሙሉኣት ክንበሃል ምእንታን፣ እዚ ኢሉ ሃዋርያ ጳውሎስ። ስለዚ ከምኡ ምእንታን ክኾኑ እታ ቤተ ክርስቲያን ንሱ ገሊኦም ሃዋርያት ክኾኑ ሓሙሽተ ኢሉ ዘሎ። ሃዋርያት ኣብዚ ዘመን እዚ የድልዩ እዮም። ሃዋርያ ማለት እንታይ ማለት እዩ? ሃዋርያ ኣለዉ ዶ ኣብዚ ዘመን እዚ? እወ፣ ኣፖስቶሊክ ሚኒስትሪ ማለት እዩ። ናይ ሃዋርያት ኣገልግሎት ማለት እዩ። ሃዋርያ ማለት ትርጉሙ እንታይ ማለት እዩ እንድሕር ኢልና፣ ሃዋርያ ማለት ብእግዚኣብሔር ጻውዒት ዘለዎ፣ ካብ ኣምላኽ ዝተጸውዐ፣ ምሉእ ህይወቱ ዝሃበ፣ ምሉእ ንብረቱ ዝሃበ፣ ኣብ ዓዱ እናኸደ፣ በጀካ ወንጌል ካልእ ስራሕ ዘይብሉ፣ ቤተ ክርስቲያን እናሰርሐ፣ ንኻልኦት እናጸናንዐ፣ ንድኹሙ እናበርትዐ፣ ኣጆኹም እናበለ፣ ኣብቲ እናኸደ ኸዓ ቤተ ክርስቲያን እናሰርሐ፣ ነቲ መንግስቲ ኣምላኽ ዘቀላጥፍ እሱ እዩ ሃዋርያ። ኣሜን። ኣሜን ክሰምዕ። ኣሜን። ጸጋ ዝመልኦ ሃዋርያ። ኣሜን። ስለዚ ግን ቅዱሳን እዚኦም ሓሙሽተ እዚኦም ኩላቶም ግን ጸጋ ኣለዎም። ብዘይ ጸጋ ከተገልግል ኣይትኽእልን ኢኻ። እስኪ ኣይትኽእልን ኢኻ በሉ። ብዘይ ጸጋ ምግልጋል ከቢድ እዩ። ብዘይ ጸጋ እንኳን ከተገልግል እልል ክትብል ከቢድ እዩ። ብዘይ ጸጋ እንኳን ሃሌሉያ ኢልካ ብሰዓትካ ክትጎይ ንእግዚኣብሔር ከተገልግሎ። ሓንቲ መዝሙር ክትዝምር እኳ ከቢድ እዩ። ምሕረት ክትገብር ንሰብ እኳ ከቢድ እዩ። ጸጋ፣ ሃዋርያ ጳውሎስ እንታይ ኢሉ? ጸጋኻ ይኣኽለኒ። ንስኻትኩም ድማ ብጸጋኹም ዝደሓንኩም። ኣሜን። ስለዚ ገሊኦም ሃዋርያት፣ ገሊኦም ድማ ነቢያት ኢሉ። ነቢያት ማለት፣ ነቢ ማለት እንታይ ማለት እዩ እንድሕር ኢልና፣ ነቢ ነቲ ዝመጽእ ዘሎ ፈሊጡ ኣቐዲሙ ካብ እግዚኣብሔር ሰሚዑ ካብ መንፈስ ቅዱስ ኣቐዲሙ ዝሕብር ወይ ድማ ዝነግር ማለት እዩ። ክብሪ ንኣምላኽ ይኹን። ነቢያት ዘድልዩ ኣብ ቤተ ክርስቲያን እዮም፣ ኣብ ካልእ ኣይኮኑን። ምኽንያቱ ነቶም ምእመናን፣ ነቶም ቅዱሳን ኣብ ቤተ ክርስቲያን ዘለዉ እንታይ ክገብሩ? ከተባብዑ፣ ተስፋ ክህቡ። እግዚኣብሔር ይባረኽ። እግዚኣብሔር ከም ዘሎ ብሓንቲ እግዚኣብሔር ነቢ እንድሕር ነጊሩካ ሓንቲ እታ ነገራት እቲኣ ምስቲ እግዚኣብሔር ከም ሳብዐ እቶም ሰባት እንታይ ይብሉ? እግዚኣብሔር ህያው እዩ፣ እግዚኣብሔር ኣሎ፣ ኣይተለወጠን ይብሉ። ክብሪ ንኣምላኽ ይኹን። ኧረ ኣሜን ክሰምዕ ካባኻትኩም ቅዱሳን። ክርስቶስ ኢየሱስ ሕጂ እውን ኣሎ እስከ በሉ። ኣይተለወጠን እስከ በሉ። ኣሜን። ነቢያት ከምዚኣቶም እዮም። ነቢያት ኣለዉ ዶ ኣብዚ ዘመን እዚ? እወ። ኣብ ቤተ ክርስቲያን ኣለዉ ዶ? እወ። እነግሩ፣ ይዛረቡ፣ ይሕብሩ ድማ። እግዚኣብሔር ኣምላኽ እተባረኸ ይኹን። ስለዚ ጎይታና ኢየሱስ ክርስቶስ ናብ ቤተ ክርስቲያን ምእንታን ከተባብዑ ኣብ ሓድሽ ኪዳን ነቢያት ገይሩ፣ ኣብ ብሉይ ኪዳን ግን ካልኦት ነቢያት ዝበሃሉ ነይሮም እዮም። ነቢያት ብዙሓት እዮም። ምኽንያቱ ኣብ ብሉይ ኪዳን ሃዋርያት ዝበሃሉ ኣይነበሩን። መማህራን ዝበሃሉ ኣይነበሩን። ወንጌላውያን ዝበሃሉ ኣይነበሩን። ኣብ ብሉይ ኪዳን ዝነበሩ ጸጋ ዝመልኦም ሰለስተ ዓይነት ክፍልታት እዮም። ቀዳማይ ካህናት እግዚኣብሔር፣ እቲ ካህን፣ ሓደ ካህን፣ እቲ ዝምረጽ፣ ሙሉእ ጸጋ ነይርዎ። ካልኣይ ንጉስ እንተ ደኣ ኮይኑ፣ እግዚኣብሔር ንህዝቡ ከመሓድር ኢሉ ሙሉእ ጸጋ ነይሩ። ይንበ ነይሩ። ንጉስ ክንበ ኽእል፣ ሳኦል ይንበ ነይሩ፣ ንጉስ እዩ። ዳዊት ይንበ ነይሩ፣ ንጉስ እዩ። ኧረ ኢየሱስ ክርስቶስ ጎይታ እዩ። ኣሜን ዶ ክሰምዕ ሓንሳብ ካባኻትኩም? እግዚኣብሔር ይንበር። ስለዚ ገሊኦም እዚኦም ነቢያት እዚኣቶም ድማ በዓል ኤልያስ፣ በዓል ኤልሳዕ ነቢያት እዮም ነይሮም። እንታይ ይገብሩ ነይሮም? ብጸጋ መሊኦም ትምህርትን ተኣምራትን ይገብሩ ነበሩ። ስለዚ ነቢያት ኣብዚ ሎሚ ድማ ትምህርትን ተኣምራትን ይገብሩ ኩሉ እዮም። ምኽንያቱ ክርስቶስ ኢየሱስ ኣይተለወጠን። ቅዱሳን ኣሜን ዶ ክሰምዕ? ነቢያት እግዚኣብሔር እዩ ዝቐብእ። ንኤልያስ እንታይ ኢልዎ? ኤልሳዕ ዝበሃል ሰብኣይ ኣብ መንገዲ ክትረኽቦ ኢኻ እሞ፣ ቀብኣዮ፣ ኣድልየኒ ኣሎ ኢሉ፣ ጸጋ ክህቦ ኢልዎ። ክብሪ ንኣምላኽ ይኹን። ኤልሳዕ ድማ እናሓረሰ ከሎ ኤልሳዕ ረኺቡ ካብኡ ምስ ገበረሉ ክትንበ ጀሚሩ። እግዚኣብሔር ይባረክ። ሕርየት ካብ መን እዩ ቅዱሳን? ኣይሰማዕኹምን እንደገና። ካብ እግዚኣብሔር እዩ። ነቢያት እውን ኣብዚ ቦታ ኣለዉ። ገሊኦም ድማ ወንጌላውያን ክኾኑ ሃበ ይብለና። ወንጌላዊ ማለት ትርጉሙ ድማ እንታይ ማለት እዩ? ወንጌል ክርስቶስ ዝፈልጥ፣ ወንጌል ጽቡቕ ገይሩ ዝፈልጥ፣ ናይ ክርስቶስ ምጽኣት፣ ናይ ክርስቶስ ምውላድ፣ ናይ ክርስቶስ ትንሳኤ፣ ናይ ክርስቶስ ስቕለት፣ ናይ ኢየሱስ ክርስቶስ፣ ብጀካ ኢየሱስ ካልእ ዘይፈልጥ እንታይ ደኣ ወንጌላዊ እንድሕር ኮይኑ እሳት እዩ ልቡ ዝነዶ። እዚ ናይ ኩሉ ስራሕ እዩ። ግን ኣብ ገሊኦም ፍሉይ እዩ። እቲ ፍሉይ ዘብሎ ነገር ድማ በቃ ድቃስ የብሎምን። ለይቲ ምስ መዓልቲ ነፍሳት፣ ነፍሳት፣ ነፍሳት እዮም ዝብሉ። ነፍሳት ኣብ ሓዊ ጠፍኣ ኣለዋ፣ ነፍሳት ይኸዳ ኣለዋ። ስለዚ ኣብ ዓዱ፣ ካብ ዓዱ ወጻኢ ሚሽነሪ እናኸደ ካልእ እናገበሩ ወንጌል፣ ወንጌል ጥራይ እዮም ዝብሉ። ወንጌል ንዓይ ኣየሕፍረንን እዩ ዝብሉ። ወንጌል ጎይታ ተቐበሉ ካብ ምባል ሓሊፎም ዝፈርህዎ ነገር ወይ ድማ ዝጠራጠርዎ ነገር የለን። እዚኣቶም ወንጌላውያን ይበሃሉ። ወንጌላዊ ፉል ታይም እዩ። ሙሉእ መዓልቲ ወንጌል ክነግር እዩ ዝኽእል። ስለዚ እንታይ ፍልልዩ ዘሎ ደኣ ካብቶም ጓሶት? ወንጌላዊ ይኸይድ እሞ ረኣዩ እንታይ ኢለኩም? ምልኣት ቃል ኣለዎ። ጸጋ ስለ ዘሎ ድማ ጎይታ ተቐበሉ ክብሎ ከሎ እቶም ሰባት እንታይ ይኾኑ? የቕበልዎ። ምኽንያቱ እንታይ ስለ ዘለዎ? ጸጋ ስለ ዘለዎ። ወንጌላዊ ስለ ዝኾነ ድማ ናበይ የምጽኦም እቲ ወንጌላዊ? ነቶም ዝኣመኑ ሒዝዎም ናብ ቤተ ክርስቲያን የምጽኦም። ወንጌላዊ ቤተ ክርስቲያን የብሉ። ወንጌላዊ ኣብ ቤተ ክርስቲያን እዩ ዘምጽኦም። ኣብ ቤተ ክርስቲያን ምስ ኣምጽኦም ድማ እግዚኣብሔር ኣብ ቤተ ክርስቲያን እንታይ ገይሩ? ጓሶት ገይሩ፣ መጋበ ገይሩ። እቲ መጋበ ከ እንታይ ስርሑ? እግዚኣብሔር እዩ ዘምጽኦ። ብሓይልኻ ፓስተር ክትከውን ኣይትኽእልን ኢኻ። ዘረባ እውን ኣይመጸልካን። ቃል ኣምላኽ ስለ ዝኾነ እግዚኣብሔር ጸጋ ክህበካ ኣለዎ። ክብሪ ንኣምላኽ። እግዚኣብሔር እዩ ጸጋ ዝህብ፣ እግዚኣብሔር እዩ ዘኽእለካ፣ እግዚኣብሔር እዩ ዝሕግዘካ፣ እግዚኣብሔር እዩ ዝመርሓካ። እቲ ስራሕ ናይ እግዚኣብሔር ስለ ዝኾነ፣ እቲ መጋቢ ኸዓ ኣብ ቤተ ክርስቲያን እቶም ወንጌላውያን ዘምጽሉ ምእመናን ንዓታቶም እንታይ ይገብር? ንዓታቶም ኣብ ካልኦት ስለ ዘለዉ፣ ካልእ ድማ ኣለዉ። እቲ ወንጌላውያን ምስ ኣምጽኦም ንመን ከም ዝህቦም ክንርኢ ኢና። መጀመርያ ግን ወንጌላዊ እንታይ ኢልና? እናኸደ ነፍሳት፣ ነፍሳት፣ ገሊኦም ኣለዉ ነፍሳት እናበሉ ብኽያት ዝበኽዩ፣ በዓል ቦንኪ ዝበሃሉ ወንጌላውያን፣ ኣፍሪቃ ሃበና ጎይታ ኢሎም ንብዓቶም ከም ማይ ክዛረ ከሎ፣ ኣብ ዘይፈልጥዎ ቦታታት፣ ኣብ ዱር፣ ኣብ ካልእ እናኸዱ ሃበና ዝብሉ፣ ገሊኦም ድማ ብዙሓት ወንጌላውያን ኣብ ካልእ ዓዲ እናኸዱ ብጥሜት ዝሞቱ፣ ኣራዊት ዝበልዖም ስፍርን ቁጽርን የብሎም። እቲ ንዓይ ዝገርመኒ ኣብ ኤሪትርያ ኣብዚኦም ጥቓ ዓፋር ዘለዉ ናይ ዓፋር ሰብ ዘይበጽሖም፣ ወንጌል ዘይበጽሖም ኣስላም፣ ገሊኦም እውን ኣስላም ዘይኮኑ፣ እዞም ሓሙሽተ ዝኾኑ ሰባት ካብ ሃገር ኣሜሪካ ከይዶም ምስኣቶም ወንጌል ሰሚዖሞ ዘይፈልጡ ምስኣቶም ኮፍ ኢሎም፣ ማንም ወዲ ኣስመራ፣ ማንም ወዲ ከበሳ ዘይፈልጦ ቋንቋ ኮፍ ኢሎም ምስኦም ተቐሚጦም ንዓመታት ቀስ እናተባህሉ ቋንቋኦም ኣጽኒዖም። ኣብ ኤርትራ ዝብለኩም ዝቐረባ እዋናት፣ እዚ ቅድሚ ዳርጋ ተጋደልቲ ዝኣተውሉ እዋን ኣጽኒዖም ቋንቋ መጽሓፍ ቅዱስ ተርጒሞምሎም ብቋንቋኦም ከንብቡ ጀሚሮም መጽሓፍ ቅዱስ። ኣይገርመኩምን? ንሕና ኣለና፣ ብዙሓት ኣለና ዝብሉ ኤርትራውያን ኣለዉ፣ ወንጌላውያን ኣይኮኑን። እዚኦም ግን ሰይፊ ከይፈርሁ፣ ሃሩር፣ ጽምኢ ንዘይፈልጥዎ ህዝቢ፣ እዚኦም እዮም ወንጌላውያን ዝበሃሉ። ናብ መን እዮም ስርሖም? እንታይ እዮም? መንግስቲ ኣምላኽ ንምስፋሕ፣ ነዛ ዓለም እዚኣ ናብ ጎይታ ምምጻእ። እግዚኣብሔር ይባረኽ። ናቶም ክዝክር ከለኹ ኣነ እንታይ ዝገብር ዘለኹ ብል። ኣበይ ኣለዉ ህዝብና? ቁርደት ዘለዉ፣ ኣብ ባርካ ዘለዉ፣ ኣብ መጨረሻ ዘለዉ፣ ኣብ ዓሰብ ዘለዉ፣ ኣብ ከደ ዘለዉ፣ መዓስ ክንበጽሖም ንኸውን? እግዚኣብሔር ግን ኣብ ኢድና ክበና ሓደ እዋን። ስለዚ እዞም ወንጌላውያን ናበይ እዮም ዘምጽዎም? እቶም ወንጌላውያን ድማ ናብቶም ጓሶት ሒዞሞም ይመጹ። እቶም ጓሶት ከኣ ስርሖም እንታይ እዩ? እቶም ፓስተራት ወይ ድማ ፓስተር ማለት ጓሳ ወይ ድማ መጋቢ ማለት እዩ። ዝምግብ፣ ዝቕልብ፣ ዘብልዕ፣ ዝጓሲ፣ ንርእሰይ ጥዓመኒ ከይበለ፣ ካብ ካልኦት ከምዚ ገለ ከይብሉኒ ከይበለ፣ ካብ ጥፍኣት፣ ካብ ኣዛብእ ዝሕሉ፣ ካብ ክፉእ ዝሕሉ፣ ካብ ውድቀት ዝሕሉ፣ በታ ዝኸኣለቶ እግዚኣብሔር ዝሃቦ ጸጋ መጺኡ ድማ የዕጥቖም፣ ይዕጠቑ፣ ብፍቕሪ ድማ ይመርሖም፣ ንክርስቶስ ድማ የምስሎም። ንክርስቶስ ክመስሉ ገይሩ የዳልዎም። ክብሪ ንኣምላኽ ይኹን። ኣረ ኣሜን ቅዱሳን። ስለዚ እታ ሓምሻይ ደላ ድማ መማህራን ኣለዉ። መማህራን ከ እንታይ እዮም ስርሖም? እንታይ ፍልልይ ኣለዎም ካብቶም መገብቲ፣ ካብቶም ወንጌላውያን? እሳቶም ድማ መማህራን ኣለዉ። እዞም መማህራን እዚኦም ፍሉይ ጸጋ እግዚኣብሔር ዝመሃሮም፣ ኣብ ቤተ ክርስቲያን ዝተምሃሩ፣ ክምህር እየ ኣነ፣ ክእለት ኣለኒ፣ ከዕቢ ክእል እየ ኣነ ኢሎም ኣጽኒዖም መጺኦም ኣብ ባይብል ስታዲ፣ ኣብ ሳንደይ ስኩል፣ ኣብ ናይ ቆልዑ ምምህርና፣ ኣብ ዝተፈላለየ ጸፍሕታት እናኣተዉ ምምሃር ጥራይ ኣጽኒዖም መጺኦም ዝቕልቡ፣ እዚኣቶም መማህራን ኣለዎ ኣብ ቤተ ኣምላኽ። ክብሪ ንኣምላኽ እዩ። ስለዚ ስቕ ኢልካ ኣይኮነን መምህር ዝኽወን፣ ስቕ ኢልካ ኣይኮነን ወንጌላዊ ዝኽወን፣ ወይ ስቕ ኢልካ ኣይኮነን ሃዋርያ ወይ ድማ መጋቢ ዝኸውን። እግዚኣብሔር ከምቲ ዝዓደሎ ጸጋ እዩ። ክብሪ ንኣምላኽ ይኹን። ኧረ ኣሜን ክሰምዕ ቅዱሳን። ስለዚ እዚ ሓሙሽተ ናይ ጸጋ ክፍሊ፣ ፋይቭ ፎልድ ወይ ድማ ናይ ሓሙሽተ እንታይ ይብላል ኣገልግሎት ጽፍሒ ኢልና ንጽውዖ ንሕና። እግዚኣብሔር ካብዚ ከውፅእ ድማ ኩሉ ግዜ ንጽሊ ንሕና። ኣሜን ክሰምዕ ካባኻትኩም ቅዱሳን። ስለዚ ኣብ ኤፌሶን 2:19 ክሳብ 20 ዘሎ እንታይ ኢሉ? እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ ማእዝኑ ዝኾነ፣ እምኒ ማእዝኑ እስከ በሉ ሓንሳብ፣ መሰረት ዝኾነ ነቢያትን ሃዋርያትን እተነደቕኩም ኢኹም እዩ ዝብለና። ዋው! መን እዩ ኣሜን ዝበለ? በዚ ብርቱዕ ኣሜን ሰሚዐ። ኣብ መንደቕ ነቢያትን ሃዋርያትን እተነደቕኩም ኢኹም። ስለዚ ንስኻትኩም ኣብ መንጎ እተነደቕኩም ኣይኮንኩምን። ንስኻትኩም ብቕድሜኹም ዝሓለፉ ዝሰረቱ ሰረትቲ ኣለዉኹም። ኣቤት እስኪ ኣሜን፣ ኣሜን፣ ኣሜን። እዚ ወንጌል እዚ ናባና ክበጽሕ ቅዱሳን ሰይፉ ብኽሳዶም ዝተቖርጹ ኣለዉ። ኣብ ማእሰርቲ ዝተደርበዩ ኣለዉ። ካብ ቤተሰቦም ተፈልዮም ኣብ ዘይእዋኖም ናብ ጎይታ ዝኸዱ ኣለዉ። ኣብ ቁርን ኣብ ኣሳሒታን ዝሞቱ ወንጌል ክብሉ ብኡ እዩ ናባና በጺሑ እዩ ዝብለና ዘሎ። ክብሪ ንኣምላኽ ይኹን። ብጀካ ናይ ደም ጎይታና የሱስ ክርስቶስ፣ ደም ሃዋርያትን ካልኦትን ብኡ ኢኹም ተነዲቕኩም ዘለኹም ንስኻትኩም። ለካ ዝተነደቕና ኢና። ክብሪ ንኣምላኽ ይኹን። ዋጋ ዘለና ሰባት ኢና ማለት እዩ። ኣቦታት ኣለውና ቅዱሳን። ኧረ ኣሜን። ወንጌል እኮ ብደምን ብሓይልን ዝመጸ እዩ ቅዱሳን። ጸንካ ዝመጸ ኣይኮነን። ስለዚ ንስኻትኩም እምበኣር ደጊም ደቂ ዓዶም ንቅዱሳን ስድራ ቤቱ ድማ ንኣምላኽ ኢኹም። ኦ፣ መን እዩ ኣሜን ዝበለት? በቲ ጎይታ ይባርክ። ሃሌሉያ። ደቂ ዓዶም ንቅዱሳን፣ ስድራ ቤቱ ድማ ንኣምላኽ ኢኹም። ኣቤት ሽልማት! ሃሌሉያ። እምበሪ ኣጋይሽን መጻእተኛታትን ኣይኮንኩምን። ስለዚ ንስኹም ደቂ ገዛ ኢኹም። ኦ፣ ወዲ ገዛ ዝኾነ ኣሜን ይበል እስከ። ወዲ ገዛ ኢየሱስ ክርስቶስ እዩ። ወራሲ ንክርስቶስ እዩ። ኦ፣ ኣነ ወራሲኡ ንኣምላኽ እየ ዝብል ኣሜን ይበል። ወራሲ ኢኹም ንስኻትኩም። ስለዚ እንታይ ማለት ይመሲልኩም? ኣቦ ኣብ ሰማይ ኣለኩም። እትደልይዎ ምስኡ ተዛረቡ። ንስኻትኩም ብክርስቶስ ሃብታማት ኢኹም። ዘኽታማት ኣይኮንኩምን። በይንኹም ኣይኮንኩምን። ኦ፣ ፕሬዝ ጋድ። እግዚኣብሔር ይባረክ። ስለዚ ኣብኡ ብዘሎ እቲ ህንጻ ብጎይታ ቅድስቲ ቤተ መቕደስ ምእንታን ክኸውን እናተኣሳሰረ ይዓቢ እዩ። ስለዚ ኣብ ሕብረትና እንታይ ኣለና ማለት እዩ? ምትእስሳር። እንተሓሓዞ፣ እቲ ሓደ ነቲ ሓደ ዝጽልየሉ፣ ጸልዩ ንበሃል እምበር፣ ቃል ኣምላኽ ስለ ዝኾነ ክብሪ ንኣምላኽ ይኹን። ንሕና እውን ኣብዚ ቤት ኣምላኽና ርኢናዮ፣ ክብሪ ንእግዚኣብሔር ይኹን። እናተኣሳሰረ እዩ ዝዓቢ፣ ክብሪ ንኣምላኽ ይኹን። ስለዚ እቲ ሓንቲ ነቲ ሓንቲ ተድልያ፣ እቲ ሓደ ነቲ ሓደ የድልዮ እዩ። ስለዚ ተኣሳሲርካ እዩ ዝዓቢ፣ ክብሪ ንኣምላኽ ይኹን። ሃሌሉያ። ሓደ ዓው ኢሉ ኣሜን ክብል ሰማዕ። ስለዚ እስከ ነቲ ምሳኹም ዘሎ ንስኻ ተድልየኒ፣ ንስኻ ተድልየኒ ክበሎ፣ ክብሪ ንኣምላኽ ይኹን። ኣሜን፣ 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 ኣሜን። እግዚኣብሔር ይባረኽ። ተድልየኹም፣ ተድልየኹም፣ ንስኹም ተድልየኹም። ዋላ ኣብ ቴሌቪዥን ዝርእዩ ዘለዉ ሕጂ እውን የድልዮም፣ ክብሪ ንኣምላኽ ይኹን። ኣምላኽ ይባረኽ። እስከ ኣሜን በሉ። እግዚኣብሔር ይባረኽ። ስለዚ እናተኣሳሰረ እንታይ ይኸውን እዩ? ለበን ጥራይ ይኸውን ኣይኮነን ኢልና፣ እንታይ ይኸውን እዩ? ዕብየት ኣሎ። ኣብ ምትእስሳር እንታይ ኣሎ? ዕብየት ኣሎ። ፐርከ ይሓልዩ። እቲ ሓደ ንዓናይ ናብ ቤተ ክርስቲያን፣ ንዓናይ ናብ ጎይታ። ቤተ ክርስቲያን ክትዓቢ እንድሕር ኮይና፣ ክትምስክር፣ ኣነ ድማ ሒዘ ክመጽእ። ክብሪ ንእግዚኣብሔር ይኹን። ኣረ ኢየሱስ ክርስቶስ ጎይታ እዩ። ኣሜን፣ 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 ኣሜን። ንስኻትኩም ድማ፣ ንስኻትኩም፣ ኦ፣ ሃሌሉያ። ኣብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም ትህነጹ ኣለኹም፣ ክብሪ ንኣምላኽ ይኹን። እስኻትኩምሲ ትግርኛ ከጽርየልኩም እየ፣ ማሕደር ኣምላኽ ክትኮኑ፣ ማሕደር ኣምላኽ ክትኮኑ። ሃሌሉያ። ሓቢርኩም እንታይ ትኾኑ ኣለኹም ሕጂ? እስከ ህነጽ ኣለኹ ዝብል ሰብ ሓደ፣ ክብሪ ንኣምላኽ ይኹን። ትህነጽ ኣለኻ፣ እግዚኣብሔር ኣምላኽ እተመስገነ ይኹን። ስለዚ ቃል እግዚኣብሔር ኣምላኽ ኣብታ ናይ መጀመርያ ክንምለስ። እግዚኣብሔር ይባረኽ። ስለዚ ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ወንጌላውያን፣ ገሊኦም ጓሶት፣ ገሊኦም ድማ መማህራን ክኾኑ ሃበ ይብለና። እምበኣር ቅዱሳን፣ እዚ ጥራይ ድዩ ኣገልግሎት? እንታይ ዝብሉ እዞም ቆልዑ? ኣይኮነን። እንታይ ደኣ? ኦ፣ እዚ እቲ ቀንዲ ኣብ ርእሲ ተቐሚጥዎ ዘሎ እዩ። እቲ ጸጋ ግን ብዙሕ እዩ። እቲ ጸጋ ግን ብዙሕ እዩ። ምኽንያቱ መዝሙር ዘለዎም ጸጋ ሂቡ ኣሎ ጎይታ። ቃል ዘካፍሉ ካልኦት ኣለዉ። ኦ፣ መግቢ ዝሰርሑ ኣለዉ። እግዚኣብሔር ኣምላኽ ዝተባረኸ ይኹን። ኣጋይሽ ዝቕበሉ ጸጋ ዘለዎም ኣለዉ። ፍሽኽ እናበሉ ዌልካም ዝብሉ። ኦ፣ ካልኣይ ግዜ ክሪኣ ክኸይድ እየ እታ ሰብ እቲኣ። ቃል ኣምላኽ ክሰምዕ ኣይኮኑ ዝብሉ ክሪኣ እየ። እንታይ ክትገብር? ሃግ ክትበካ ከላ፣ ኦ፣ ክቕበሉኻ ከለዉ ክጥዕሙ። ጸጋ እኮ እዩ እሱ። ኣብኡ ዘለዉ በቃ እግዚኣብሔር ይባረኽ፣ ክብሪ ንኣምላኽ ይኹን። ገሊኦም ጸጋ ዘለዎም ኣለዉ፣ ሽቓቕ ናይ ሰባት ከጽርዩ ኣብቲ በቃ እግዚኣብሔር ደስ ክብሎ ምእንታን። በዚ እኮ ሃዋርያ፣ ይቕሬታ፣ ዳዊት እንታይ ኢሉ? ካብ ኣብ ቤተ መንግስቲ ምንባርሲ ኣብ ቤትካ ሓላው ደገ ይሕሸኒ፣ ዋርድያ ክኸውን ቅዱሳን። ሃሌሉያ። ስለዚ ተን ሽቓቕ ተጽርያ ጓሓፍ ትጉሕፋ እግዚኣብሔር ይባርክክን እስከ በልወን። ቤት ኣምላኽ ዘጽርያ በቃ ናይ ካልኦት ክብሪ ንእግዚኣብሔር ይኹን። ሃሌሉያ። ርስሓት ከይሪኣ እግዚኣብሔር ይባረኸ። እስከ ጸጋ ይበሉ። ገሊኡ ኸዓ ጸጋ ዘይብሉ ሰብ ከኣ ኣሎ። ወላ ደቁም በላሽዮሞ። ባዕለን ይግበሮ። ባዕሎም ይፍለጡ። ስለምንታይ መስለኩም? በረኸት ኣይጸልእን እዩ፣ ግን ጸጋ ይብሉን። ጸጋ ይሃብካ እስከ በሉ ቅዱሳን። ናይ ምልኣት ጸጋ ዘለዎ ክትሪኦ ከለኻ ጥራይ ትባረኽ። ሃሌሉያ። ሰላም ክብሉ ከለዉ ከም ናይ ማርያም ጥራይ ዘጽግቡ እግዚኣብሔር ይባረኽ። ኣብ ቃል እግዚኣብሔር ኣምላኽ እንታይ ይብለና ቅዱሳን? እቶም ጸጋ ዘለዎም ማርታን ማርያምን ድሕር ኢልና፣ ማርያም ኮፍ ኢልካ ናይ ምስማዕ ቃል እግዚኣብሔር ብልዐ በቃ ክትበልዖ ከላ፣ ማርታ ግና ላዕልን ታሕትን ኢላ ክትክሽን፣ እንሆ ክትሰርሕ ክትብል ከላ፣ ጸጋኣ ናይ ምንታይ ከም ምዃኑ ንፈልጥ ኣለና። ናይ ምቕባል ኣጋይሽ ምዃኑ ንፈልጥ ኣለና። ክብሪ ንኣምላኽ ይኹን። ስለዚ ኩሎም ሓደ ተዝኸውን ጸጋኦም ደኣ መን ከም ገበሮ ነይሩ እቲ መግቢ ነቶም ሃዋርያት ምስኦም? ግና ፍሉይ ጸጋ ኣሎ። ሊድያ እንድሕር ኢልና ድማ ሊድያ ገዛኣ ናይ ምኽፋት ጸጋ። ንዑ እተው ተቐባሊት ኣጋይሽ፣ ብልዑ ስተዩ፣ እንሆ እዚ ቤትኩም እዩ፣ በጃኹም ኢለኩም እንዳሰብ ከይትኸዱ። ጸጋ እግዚኣብሔር ኣምላኽ በዚሑላ። ክብሪ ንኣምላኽ። ኣሜን። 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 ኣቤት ጸጋ ክጥዕም። ኣሜን። ንዓኣ ፈኲስ እዩ፣ ንኻልኦት ግን ሸኸም እዩ። ንዓኣ ግን በረኸት እዩ። ክብሪ ንኣምላኽ ይኹን። ኣቤት ጸጋ ክህልወካ ከሎ፣ ሃሌሉያ። እግዚኣብሔር ኣምላኽ እተመስገነ ይኹን። ክብሪ ንኣምላኽ ይኹን። ስለዚ ጸጋ እግዚኣብሔር ኣምላኽ ጎይታና ኢየሱስ ክርስቶስ ጸጋ እንድሕር ኢልና፣ ኣደን ደቂ ኣንስትዮ ብገንዘብ ከም ዝሕግዝኦ ዝነበራ፣ ጸጋ ዝነበረን ሰባት ብገንዘብ እናሓገዛ ንጎይታና ኢየሱስ ክርስቶስ ከም ዘገልግላ ዝነበረ ቃል እግዚኣብሔር ኣብ ሉቃስ ይነግረና እዩ። ንሳተን ከኣ ፍሉይ ጸጋ፣ ክብሪ ንኣምላኽ ይኹን። ናይ በዓል ማርያም፣ ናይ በዓል ሱላሚ፣ ናይ ኩላተን ድሕር ሱሌመን ድሕር ርኢናየን ድማ ኩላተን ፍቕሪ ኣብ ሃዋርያት ዝነበረ ካብ እግሪ ጎይታና የሱስ ክርስቶስ ከይተፈልያ። ጸጋ በዚሑለን ኣንጊሀን ኣብ መቓብር ዝኸዳ። ኢየሱስ ጥዑም እዩ ቅዱሳን። ኣሜን። ጸጋ ብዙሕ እዩ። ኣረ ኢየሱስ ይባረኽ በሉ። ኢየሱስ ይባረኽ። ስለዚ ኣብ ኤፌሶን 2:5 ከምዚ ይብለና ቃል እግዚኣብሔር፣ ብበደልና ንሕና ምዉታት ከለና ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ስለዚ እዚ ኩሉ ዝመጸ እምበኣር ካብ ምንታይ እዩ? ካብ ትኽእለትና፣ ካብ ግብርና፣ ካብ ዝኾነ ነገር ዘይኮነሲ ካብ ምንታይ? ካብ ጸጋ። እስከ ካብ ጸጋ ይበሉ። ፍሪ ጊፍት። ብኸምኡ ዲሕና ኣቤት ተዓዲልና። ሓቂ እዩ ዘማራይ፣ ኣቤት ተዓዲለ ዝበሎ። እግዚኣብሔር ይባረክ። ኣሜን። ስለዚ ኤፌሶን 3:7 ድማ ከምዚ ዝብል ቃል እግዚኣብሔር ኣሎ። ከም ግብሪ ሓይሉ ከምቲ እተዋህበኒ ውህበት ጸጋ ኣምላኽ ኣገልጋሊ ወንጌል ኮንኩ። ስለዚ ምንታይ ኣገልጋሊ ኮይኑ? በቲ እተዋህቦ ጸጋ እዩ። ስለዚ ክንደይ ኣለኹም ጸጋ ናይ ኣገልግሎት ዘለኩም ኣብዚ ቦታ? እስከ ኣእዳውኩም ጥራይ ወይ ግበሩ ኣብዚ ቦታ ዘለኹም ናይ ጸጋ ናይ ኣገልግሎት ኣለኒ ትብሉ። በቃ it's free። ንዝደለየ ይወሃቦ እዩ። ኣሜን። ተዋሂብኪ እዩ። ክብሪ ንኣምላኽ። ሽልማትኪ ካብኡ እዩ። ተመስገን ክትብሎ ከለኻ መሊሹ ዝውስኸልካ እዩ። እቲ ዝገርመኩም ከዓ ጎይታ ንጸጉ ኣይጠዓሰሉን። ኣይጠዓሰሉን። ክብሪ ንኣምላኽ። ኣብ ኤፌሶን 1 ካብ 8 ክሳብ 10 ዘሎ እንተ ደኣ ርኢኹም ኣብዚ፣ ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና። ምስጢር ፍቓድ ኣለዎ። ባዕለይ ይፈልጥ ኣይኮነን። ከም ፍቓዱ ጌርና እንተ ደኣ ኼድና፣ እሱ ድማ ክንፈልጦ ንመንፈስ ቅዱስ እንተ ደኣ ስዒብና፣ ሃሌሉያ። ከምቲ ምስጢር ፍቓድ እናኣፍለጠና፣ ነቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንታን ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነጸግኡ ኣባና ኣውሓዘ። እንታይ ማለት እዩ እዚ? እቲ ኣብ ሰማይ ዘሎ ክንፈልጥ፣ እቲ ኣብ ምድሪ ዘሎ ክንፈልጥ፣ እቲ ናይ ሰማይ ዘሎ ዝግበር ንዓና ብኸምኡ ዝሃበና፣ እቲ ኩሉ ነገር ምእንታን ክንፈልጦ ኢሉሲ፣ ብኽእለትና ስለ ዘይንበጽሖ፣ ብሓይልና ስለ ዘይንበጽሖ፣ ብምንታይ ኢና? ጸግኡ ናባና ኣውሓዘልና። ስለዚ ንሕና ከኣልቲ ገበረና። እስከ ከኣልቲ ገበረና። ከኣልቲ ገበረና። እስኪ። ኣሜን፣ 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 ኣሜን። ካብ ሰማይ ወሪዱሲ ብኹሉ ክብሪ ንእግዚኣብሔር ይኹን። ብኹሉ ጥበብ፣ ብኹሉ ኣእምሮ ነጸጉ ኣባና ኣውሓዘ። እግዚኣብሔር እኮ ጸጋ ክህብ ከሎ ባዕሉ እዩ ዝበካ። ክብሪ ንኣምላኽ። ንምሳሌ ኣብ ሙሴ እግዚኣብሔር ይባረኽ። ብጸጋ እዩ። ሙሴ ኣገልጋሊ ኣምላኽ ዝኾነ ብምንታይ እዩ? ብጸጋ እዩ። ካብ ግብጺ ሓጢኣት ዘውፅኦ መን እዩ? ጸጋ እግዚኣብሔር እዩ። እግዚኣብሔር ይመስገን። ንኣብርሃም ዝጸውዖ መን እዩ? ጸጋ እግዚኣብሔር እዩ። ንዓይ ዝጸውዓኒ መን እዩ? ጸጋ እግዚኣብሔር እዩ። ንዓኻ ኸ? ንዓኻ ኸ? ስለዚ ኣጋጣሚ ዝበሃል ነገር የለን። ኣጋጣሚ ኮይኑ ኣይኮንኩምን ኣብዚ ዘለኹም ቅዱሳን። መደብ ኣምላኽ ስለ ዝኾነ፣ ሕርየት ኣምላኽ ስለ ዝኾነ እሞ ንእግዚኣብሔር ኣመስግንዎ። እግዚኣብሔር ክብሪ እስከ ሃብዎ። ስለዚ እታ ደስ ዝበለትኒ ነገር እንታይ እያ? ብኹሉ ነቲ ጸጉስ ኣባና ኣውሓዞ ከም ውሕጅ። ኣሜን። ካብ ከብድኹምሲ ሩባታት ማይ ክፈስስ እዩ። ስውን ጸጋ እዩ። ጸጋ ድማ ንተቐበሎ እዩ። ጸጋ ሃረር ዝብል ሕልልካዮ ይመጸልካ እዩ። ጸጋ ከውስኸለይ፣ ንዓይ ጸጋ ከውስኸለይ ኩሉ ግዜ ጸልየለይ። ኩሉ ግዜ ጽልየ ድማ ጸጋኻ ሃበኒ እየ ዝብሎ። ክብሪ ንኣምላኽ ይኹን። ጸጋ እግዚኣብሔር ኣምላኽ። ኣብ ያዕቆብ 4:6 እምበኣር እንታይ ኢሉ ብዛዕባ ጸጋ? ሎማዓንቲ ሓዊ መሊእኹም ጸጋ፣ ጸጋ፣ ጸጋ ክትብልዎ ኢኹም። ጸጋ ድማ ክመልኣኩም እዩ ጎይታ። ኦ፣ ኣበይ ደኣ ነይረ? ከምዚ ደኣ ከመይ ኢለ ክኢለ? ኣይፈልጥን። እግዚኣብሔር ይባረኽ። ኦ፣ እግዚኣብሔር ገይርዎ። ኣሜን። እወ፣ ኣሜን። ንሱ ግና ኣብዚሑ ጸጋ ይህብ። ስለዚ ድማ ኣምላኽ ንዕቡያት ይጻረሮም፣ ነቶም ትሑታት ግና፣ ነቶም ትሑታት ግና ጸጋ ይህቦም። ነቶም ትሑታት እንታይ ይህቦም? ጸጋ ይህቦም። ክብሪ ንኣምላኽ ይኹን። ስለዚ ቃል እግዚኣብሔር እንታይ ዝብል ኣሎ? እግዚኣብሔር ኣምላኽ ተመስገነ ይኹን። በዚ ምኽንያት እዚ ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ወንጌላውያን፣ ገሊኦም ድማ ጓሶትን መማህራትን ክኾኑ ሃበ እዩ ዝብለና። ስለዚ ጸጋ እግዚኣብሔር ኣይትንዓቑ። ሓደ ሰብ ብሓይሉ ወንጌላዊ ክኸውን ኣይክእልን እዩ። ገሊኦም ኣለዉ፣ ፓስተር ክንከውን ኢና ዝብሉ፣ ኢና፣ ግበሩና፣ ክንከውን ኣለና፣ ገለ ዋላ ክእለት ኣለዎ፣ ይኽእሉ እዮም። ግን እንተ በቲ ሕርየት ኣምላኽ ድሕር ዘየለ ኣይኮነን። ገሊኦም ከ እንታይ ገበርና እዚ ስራሕ እዚ ንርእስና ኢሎም ኮምፕሌን ይገብሩ ምስ ኮኑ። ስለምንታይ? ክእለት እኮ ኣለዎም። እንታይ ደኣ ጸጋ ድሕር ዘይብልካ እንታይ ዋጋ ኣለዎ? ጸጋ በቃ ካባኻ ተምጽኦ ኣይኮነን ባዕልኻ። እግዚኣብሔር ዝበካ። እግዚኣብሔር ይሃበና። ኣሜን። ስለዚ ንዓና ድማ ንምእመናን እንታይ ኢልና? ገና ብዙሕ ጸጋ ኣሎ ዝወሃብ። ብዙሕ ጸጋ ኣሎ። ኣብቲ ናይ መወዳእታ ክንዛረብ ከለና ጸጋታት ብዙሕ እዩ ዝጥራይ ኣይኮነን። ኣብ ቀዳማይ ቆሮንቶስ ኣብ 12 ዘሎ እንታይ? መንፈስ ቅዱስ ግና ብዕድል፣ ብዕድሎት እንታይ ክበኩም እዩ? ጸጋታት ክበኩም እዩ። ዕድሎት ናይ መንፈስ ቅዱስ ይበሃል። ኣብኡ ኸ እንታይ ኣሎ? ኣብኡ ድማ ናይ ፈውሲ ጸጋ ኣሎ፣ ናይ እምነት ጸጋ ኣሎ፣ ናይ ነቢያት ጸጋ ኣሎ፣ ካልእ ኸ ናይ ጥበብ፣ ናይ ቋንቋ፣ ናይ ምትርጓም፣ ናይ ምልላይ መናፍስቲ ዝኣመሰለ ንዓኻትኩም ተሰሪዕልኩም ኣሎ። ክብሪ ንኣምላኽ ይኹን። ኩሎም እዮም ነቢያት ድዮም? ኣይፋሎምን። ኩሎም ደኸ ፈወስቲ እዮም? ኣይኮኑን። እንታይ ደኣ? እቶም ጸጋ ዘለዎም። ስለዚ ብኣኺ እግዚኣብሔር ፈውሲ ክፍውስ ይከኣል። ነቢያት ክትኮኒ ትኽእሊ። ትርጉም ክትትርጉሚ ትኽእሊ። ትንቢት ክወፅእ ክእል እዩ ካባኻ። እስከ ኣሜን ክሰምዕ ካባኻ። ስለዚ ኣብዚ ቤተ ክርስቲያን ድማ ንሕና ዝያዳ ናብኡ ንፅዕር ዘለና ብፍልጠት ናብ ክርስቶስ ናብቲ ብፅሕና ምእንታይ ክንበፅሕ። እግዚኣብሔር ድማ ነዚ ክረድኣና እዩ። ኩላትና ርእስና ክነድንን ኢና እሞ ክንፅሊ ኢና።